ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ሎሚ ቪድዮ ትሕዝቶና ብዛዕባ ኣቨካዶ ክኸውን እዩ። ኣቨካዶ ካብ ሕብሩን ስሙን ሓሊፍና ውሽጡ እንታይ ጥቕሚ ወይ ከዓ እንታይ ትሕዝቶ ኣለዎ ኣፍልጦ ኣለና ዶ? ኩሉ ሰብ ዲኻ ክበልዖ ዘለዎ ዋላስ ክበልዖ ዘይክእል ሰብ እውን ኣሎ እዩ? ዓቐን ከ ኣገዳሲ ድዩ? ነዞም ኣብ ላዕሊ ጠቒስናዮም ዘለና ሕቶታት ዝምልስ ክኸውን እዩ ትሕዝቶና። ሰናይ ምክትታል። ኣቨካዶ እንታይ እዩ ብዝብል ሕቶ ንጀምር። ኣቨካዶ ካብ ተኽሊ ኣቨካዶ ዝርከብ ፍረ ኮይኑ ብሳይንስ ድማ ፐርሲያ ኣሜሪካና ተባሂሉ ይፍለጥ። ዘይከም መብዛሕትኦም ፍረታት ድማ ኣብ ክንዲ ካርቦሃይድሬት ብጥዑይ ስብሒ ኣዝዩ ዝሃብተመ ትሕዝቶ እዩ ዘለዎ። ኣወሳስድኡ ከም እንፈልጦ ከም ኣብ ጁስን ሰላጣን ዓለም ለኻዊ ኣዝዩ ተፈታዊ እዩ። እቲ ክሬም ምስሉን ልኡም ጣዕሙን ድማ ኣዝዩ ንኽፍቶ ይገብሮ ማለት እዩ። ካብ ኣቨካዶ እንረኽቦ ጥቕምታት እንታይ እዩ? ኣቨካዶ ንኣካላትና ኣዝዩ ብዙሕ ጥቕምታት ዘለዎ ኮይኑ ገለ ካብኣቶም ንምጥቃስ ከዓ ቀዳማይ ንጥዕና ልቢ ይድግፍ። ኣቨካዶ ብሞኖ ኣንሳቹሬትድ ፋትስ ብፍላይ ድማ ብኦሊክ ኣሲድ ዝሃብተመ ኮይኑ ሕማቕ ኮሌስትሮል LDL ንምንካይን ጽቡቕ ኮሌስትሮል HDL ንምውሳኽን ይሕግዘና። ከምኡ ንጸቕጢ ደም ንምቁጽጻር ዝሕግዝን ንሓደጋ ሕማም ልብን ወቕዕን ዘጉድል ፖታሽየም ዝሓዙ እዮም። ካልኣይ ንጥዕና ዓይኒ ጽቡቕ እዩ። ኣቨካዶ ሉቲን ዚዛንቲን ዝበሃሉ ሓያላት ጸረ ኦክስጅን ዝሓዙ ኮይኖም ንዓይኒ ካብ ጎዳኢ ብርሃን ኣልትራቫዮሌት ዝከላኸሉን ሓደጋ ዕንፍሩርን ምስ ዕድመ ዝተኣሳሰረ ምብስባስ ማኩላርን ዝቕንሱ እዮም። ሳልሳይ ንምሕቓቕ ምግቢ ይሕግዝ። ኣቨካዶ ጽቡቕ ምንጪ ጽሕጊ ኮይኑ ንምሕቓቕ ምግቢ የመሓይሽ፣ ንሕማቕ ምሕቓቕ ምግቢ ይከላኸልን ጥዕና መዓንጣ ድማ የደንፍዕን። ራብዓይ ኣብ ምቁጽጻር ክብደት ሰብነት ይሕግዝ። ኣብ ኣቨካዶ ዝርከብ ጥዕና ዘለዎ ስብሕን ፋይበርን ንነዊሕ እዋን ሙሉእ ወይ ከዓ ጽጋብ ንኽስምዓካ ይገብር። እዚ ድማ ንዕድላት ልዕሊ ዓቐን ምብላዕ ክንክዮ ይኽእል። ሓምሻይ ንጥዕና ቆርበትን ጸጉርን ይዕቢ። ብቫይታሚን ኤን ሲን ጥዕናዊ ስብሕን ዝሃብተመ ኣቨካዶ ንቆርበት ይምግቦ፣ ንድርቀት ቆርበት ይከላኸል፣ ንፍርየት ኮላጅን ይድግፍ፣ ከምኡ እውን ድልዱልን ብሩህን ጸጉሪ ንኽህልወና ይገብር። ሻድሻይ ንስራሕ ሓንጎል ይድግፍ። ኣብ ኣቨካዶ ዝርከብ ጥዑይ ስብሕን ፎሌትን ንጥዕና ሓንጎል ኣገደስቲ ኮይኖም ንዝኽሪ የመሓይሹ፣ ትኩረት ንምሕያሽ ይሰርሑን ንሓደጋ ጭንቀትን ኣእምሮኣዊ ጸገማትን ንምንካይ ድማ ኣገደስቲ እዮም። መኣዛታት ንምምጻይ ማለት ኣብዞርፕሽን ይሕግዝ። ኣቨካዶ ምስ ካልኦት ምግብታት ምብላዕ ኣካላትና ኣብ ስብሒ ዝፈሱ ቫይታሚናት ማለት ቫይታሚን ኤ፣ ቫይታሚን ዲ፣ ቫይታሚን ኢ፣ ቫይታሚን ኬ ከምኡውን ከም ቤታ ካሮቲን ዝኣመሰሉ ጸረ ኦክስጅን ካብ ካልኦት ኣሕምልቲ ንምምጻይ ይሕግዞ። ሻምናይ ሽኮር ደም ንምቁጽጻር ክሕግዝ ይኽእል እዩ። ኣቨካዶ ትሑት ግላይሰሚክ ኢንዴክስ ዘለዎ ኮይኑ መጠን ሽኮር ኣብ ደም ኣይውስኽን እዩ። ጥዕና ዘለዎ ስሕብኡ ከዓ መጠን ሽኮር ኣብ ደምና ርጉእ ንክኸውን ክሕግዝ ይኽእል። ታሽዓይ ንጥዕና ዓጽሚ ይድግፍ። ኣቨካዶ ቫይታሚን ኬ፣ ማግኔዥየም፣ ቦሮንን ዝሓዘ ብምዃኑ ንኣዕጽምትና ድልዱላትን ጽኑዓትን ንክኾኑ ኣገደስቲ እዮም። ዓስራይ ተፈጥራዊ ጸረ ነድሪ እዩ። እቶም ጸረ ኦክስጅንን ጥዑያት ስብሕን ኣብ ኣካላትና ንዘሎ ነድሪ ንምምካት ይሕግዙ። እዚ ድማ ምስ ብዙሓት ሕዱራት ሕማማት ከም ኣርትራይተስ ዝኣመሰሉ ዝተኣሳሰር ማለት እዩ። ናይ ኣቮካዶ ጥቕምታት ንኣካላትና ኣዝዩ ሰፊሕ ክኸውን ዝኸኣለ ምኽንያት ትሕዝቶ እዞም ዝስዕቡ ስለ ዘለዎ እዩ። ቫይታሚናት እንተሪእና ቫይታሚን ኬ ደም ንኽረግእ ይሕግዝ። ቫይታሚን ኢ ንቆርበትን ዋህዮታትን ዝኸውን ጸረ ኦክስጅን እዩ። ቫይታሚን ሲ ንሕማም ምክልኻልን ምፍራይ ኮላጅንን የደንፍዕ። ቫይታሚን ቢ ማለት B6፣ B5፣ ፎሌት ንመታቦሊዝምን ሓንጎልን ጸዓትን ይድግፉ። ብውሑድ መጠን ቫይታሚን ኤ ንምርኣይ ይድግፍ። ማዕድናት እንተ ደኣ ሪእና ኸኣኒ ፖታሽየም ካብ ባናና ንላዕሊ ጸቕጢ ደም ንምቁጽጻር ይሕግዝ። ማግኔዝየም ንጭዋዳታትን ነርቭታትን ኣዝዩ ጽቡቕ እዩ። ነሃሲ፣ ሓጺን፣ ዚንጎ ኸኣ ንመታቦሊዝምን ጥዕና ሕማም ምክልኻልን ይድግፉ። ከምኡ እውን እቶም ጥዕና ዘለዎም ስብሕታት መብዛሕትኡ ግዜ ሞኖ ኣንሳቹሬትድ ስብሒ ማለት እዩ፣ ንጥዕና ልቢ ዝድግፉን ንነድሪ ዝቕንሱን እዮም። ካብ መጠን ንላዕሊ ኣቨካዶ እንተወሲድና እንታይ ክንከውን ንኽእል? ካብ መጠን ንላዕሊ ምብላዕ ኣቨካዶ ከስዕቦ ዝኽእል ጎናዊ ሳዕቤናት እዚኦም እዮም። ቀዳማይ፣ ምውሳኽ ክብደት ሰብነት። ልዑል ካሎሪን ስብሕን ስለ ዘለዎ ካብ መጠን ንላዕሊ ምብዛሕ ልዕሊ ዓቐን ካሎሪ ከስዕበልና ይኽእል። ካልኣይ፣ ጸገማት ምሕቓቕ መግቢ እዩ። ገለ ሰባት ብሰንኪ ጽሕጊ መንፋሕቲ ከብዲ ከጋጥሞም ይኽእል እዩ። ሳልሳይ፣ ኣለርጂ። ሳሕቲ እኳ እንተኾነ ኣብ ተነቀፍቲ ሰባት ግን ሕበጥ፣ ቃንዛ ወይ ከዓ ዘይምቹእነት ከስዕበሎም ይኽእል እዩ። ካልእ ምስ መድሃኒታት ዘለዎ ምትእስሳር እዩ። ኣቨካዶ ልዑል ቫይታሚን K ስለ ዘለዎ ንከም ዋርፋሪን ዝኣመሰሉ መቐነሲ ደም ዕንቅፋት ክኸውን ይኽእል እዩ። ስለዚ ካብዞም ክንጠቕሶም ዝጸናሕና ሳዕቤናት ንምውጋድ ኣቨካዶ ብመጠኑ ክንወስድ ኣለና ማለት እዩ። መን እዩ ንኣቨካዶ ክወስዶ ዘለዎን ዘይብሉን? ኣቨካዶ ክበልዕዎ ዝኽእሉ ሰባት እዚኦም እዮም። ዓበይትን ህፃናትን ነብሰ ጾራትን ደቂ ኣንስትዮ ዘጥብባን ማለት ብፎሌት ዝሃብተመ ስለ ዝኾነ፣ ሕማማት ሽኮርያ ዘለዎም፣ ትሑት ግላይሰሚክ ኢንዴክስ ስለ ዘለዎ፣ ሕሙማት ልቢ፣ ጥዑይ ስብሕን ፖታሽየምን ስለ ዝውንን፣ ኣፍቀርቲ ብቕዓት ወይ ከዓ ስፖርተኛታት ማለት እዮም። ኣቨካዶ ካብ ምውሳድ ክቑጠቡ ዘለዎም ሰባት ከዓ ናይ ኣቨካዶ ኣለርጂ ዘለዎም ሰባት፣ መድሃኒት ናይ ደም መቐነሲ ዝወስዱ ሰባት፣ እዚኦም ምስ ሓኪም ተተማኸሩ ኣዝዩ ጽቡቕ እዩ። ካልእ ተነቃፊ ከብዲ ዘለዎም ሰባት ማለት ብብዝሒ መንፋሕቲ ዘጋጥሞም፣ ከምኡ እውን ዝኾነ ሰብ ካብ ካሎሪ ክግደብ ዝደሊ፣ ምኽንያቱ ኣቨካዶ ጽቡቕ ካሎሪ ስለ ዘለዎ። ክንደይ ኣቨካዶ እንተበላዕና እዩ ተመራጺ? ኣብ መዓልቲ ካብ ፍርቂ ክሳብ ሓደ ኣቨካዶ ብሓፈሻ ከም ጥዕና ይቑጸር። እዚ ድማ ከከም ዓቐኑ ኣስታት 120 ክሳብ 250 ካሎሪ ይሕዝ። ኣቨካዶ ኣብ መዓልቲ ኣብ ናይ ዝኾነ ክፍለ ግዜ እኮ ዝብላዕ እንተኾነ፣ ንዘላቒ ጸዓት ግን ንግሆ እዩ ዝምረጽ። ንኸይንፋሕ ከዓ ምሸት ምሸት ብብዝሒ ምብላዕ እንተወገድና እዩ ዝምከር። ልዑል ጽሕጊ ዘለዎም ፍረታት ከም በዓል ኣቨካዶ ኣብ ንብልዓሉ ግዜ ከዓኒ ብዙሕ ማይ ክንሰቲ ኣለና። ብሕጽር ዝበለ ኣቨካዶ ኣዝዩ ብሉጽ ምግቢ ኮይኑ፣ ከም ዝጠቐስናዮ ከዓ ንልብና፣ ንሓንጎልና፣ ንቆርበትናን ንምሕቓቕ ምግብናን ዝድግፍ ተፈጥሮኣዊ ምግቢ እዩ። ክንዝንግዖ ዘይብልና ግን ብመጠኑ ምብላዕ፣ ኣለርጂ እንተ ደኣ ሃሊና ወይ ከዓ መድሃኒት ንወስድ እንተ ደኣ ኮይንና ምስ ሓኪም ምዝርራብ፣ ምስ ካልኦት ፍረታትን ኣሕምልትን ከዓኒ ብሚዛናዊ ምግቢ ምውሳድ። ኣቨካዶ ንጸጉርና እውን ቀሊል ዘይበሃል ኣበርክቶ እዩ ዘለዎ። ቀዳማይ፣ ንደረቕ ጸጉሪ ብዕምቆት የጥልል። እዚ ክንብል እንከለና ኣቨካዶ ኦሊክ ኣሲድን ሞኖ ኣንሳቹሬትድ ፋትስን ዝሓዘ ስለ ዝኾነ ናብ ሻሚቆ ጸጉሪ ይኣቱን፣ እዚ ድማ ንጸጉርና ረጒድን ልስሉስን ይገብሮ። ካልኣይ፣ ንዕብየት ጸጉሪ የደንፍዕ። ቫይታሚን ዲን ኢን ዝሃብተመ ኮይኑ፣ እዚ ድማ ንጽሕጊ ጸጉሪ የነቓቕሕን ጥዑይ ዕብየት ንምትብባዕን ይሕግዝ። ዑደት ደም፣ ቆርበት ርእስን ኣወሃህባ መኣዛታትን እውን የመሓይሽ። ሳልሳይ፣ ዝተበላሸወ ጸጉሪ ይጽግን። ብኣሚኖ ኣሲድን ፕሮቲንን ዝሃብተመ ዘይቲ ኣቨካዶ ብሰንኪ ሙቐት፣ ጸሓይ ወይ ብኬሚካላዊ ፍወሳታት ንዝመጽእ ጉድኣት ንምጽጋን ኣዝዩ ይሕግዝ። ራብዓይ፣ ንቁጥዐ ቆርበት ርእሲ ይቕንስ። ንቀልጢፉ ዝቑጣዕ ቆርበት ርእሲ በቲ ጸረ ነድርን ጸረ ኦክስጅንን ባህርያቱ የህድኦ። እዚ ኸኣ ንቆርበት ርእስና ሚዛናውን መኣዛ ዘለዎን ይገብሮ። ከምኡ እውን ንጸጉርና የሐይልን ምብታኽን ኣብቲ ጫፍ ጫፉ ድማ ጨናፍር ንኸየውጽእን ይከላኸል። ጽቡቕ ሕብርን ለማጽን ንክኸውን እውን ይሕግዞ። ብተወሳኺ ንጸጉሪ ካብ ከባብያዊ ዕንወት ይከላኸለሉ እዩ። ማለት ኣንጻር ጩራታት ኣልትራቫዮለት፣ ብከላታትን ጽንኩር ኩነታት ኣየርን ከም ተፈጥሮኣዊ መከላኸሊ ኮይኑ ይሰርሓሉ። ካብ ኬሚካልን ካልእ ተወሳኺ ነገራትን ነጻ ዝኾነ ዘይቲ ኣቨካዶ ብቕልል ዝበለ ኣብ ገዛና ክንሰርሕ ንኽእል ኢና። እዚ ከኣ ብፍቕዲ ሓሙሽተ ወይ ከዓ ልዕሊኡ ዝኸውን ብጽቡቕ ዝበሰለ ኣቨካዶ ጽቡቕ ጌርና ንሓጽቦ። ሓጺብና ከኣኒ ንቐልጦ ማለት እዩ። ቀሊጥና እቲ ናይ ውሽጢ ዝኾነ ንኹሉ ኣብ ሓደ ጽርይ ዝበለ መትሓዚ ንገብሮ። ሽዑ ኩሉ ጽቡቕ ጌርና ነዳቕቆ ወይ ከዓ ንሓዋውሶ ማለት እዩ። ተሓዋዊሱ ወይ ከዓ ደቕ ምስ ኣበልናዮ ኣብ ጽርይ ዝበለ ጽፍሕ ዝበለ መስጥሒ ዝኾነና ሸሓኒ ጽቡቕ ጌርና ስጥጥ ነብሎ። ሽዑ ናብቲ ፀሓይ ዝረኽበሉ ወይ ከዓ ሙቐት ዝረኽበሉ ቦታ ንወስዶ። ኣብ ፀሓይ እንተ ደኣ ኮይኑ ልዕሊ 2 መዓልቲ ክወስደልና ይኽእል እዩ። እቲ ምኽንያት ንሰጥሓሉ ወይ ከዓ ናብ ሙቐት ዘለዎ ቦታ ንወስደሉ ዘለና ምኽንያት እቲ ዘይቲ እቲ ኣቮካዶ ሰጢጥናዮ ዘለና ምስ ነቐፀ ስለ ዝወፅእ እዩ። ስለዚ ንኣብነት ኣብ ፀሓይ እንዳውፀና ነንቅፆ እንተ ደኣ ሃሊና ኣብ ሻድሻይ ወይ ከዓ ሻውዓይ ሰዓት ከምዚ ይመስል። ቁሩብ ክፅልም ይጅምር፣ ኣብቲ መወዳእታ ፀሊም ስለ ዝኸውን። ኣብቲ ካልኣይ መዓልቲ እንተ ደኣ ርኢናዮ ከዓኒ ከምዚ ይመስል። ፀሊሙ እቲ ዘይቲ እውን ቁሩብ ክወፅእ ይጅምር ማለት እዩ። ኣብ ሳልሳይ መዓልቲ ከዓኒ ይነቕፀልና፣ ፅቡቕ ፀሓይ እንተረኺቡ ማለት እዩ። ይነቕፀልና፣ እቲ ዘይቲ ከዓኒ ይወፅእ። እቲ ኣቮካዶ ምስ ነቐፀ ናብ ፀሊም ሕብሪ እዩ ዝቕየር። ሕጂ እቲ ዘይቲ ወፂኡ ኣብ ዝበልናሉ ከዓ ፅሩይ ዝኾነ መዝፈፊ ወይ ከዓ መፅሞቒ ናብ ዝኾነና ገምጢልና እቲ ዘይቲ ካብቲ ዝነቐፀ ኣቮካዶ ፅሙቕ ኣቢልና ንፈላልዮ። ከምዚ ዓይነት ሕብሪ እዚ ከዓ ይህበና። ብዙሕ ዘይቲ ኣቮካዶ እንተ ደኣ ደሊና ብዝሕ ዝበለ ኣቮካዶ የድልየና ማለት እዩ። ሕራይ እምበኣር ክቡራትን ክቡራንን ተኸታተልቲ ናይ ሎሚ ትሕዝቶና ነዚ ይመስል ነይሩ። ንዝያዳ ሓጋዚ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።